ባይቶ ዞባ ደቡባዊ ቀይሕ ባሕሪ 10ይ ምዱብ ኣኼብኡ ኣብ ከተማ ዓሰብ ኣቃኒዑ። ኣቦ መንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣብ ሲረሩ ባህርያዊ ሓደጋ ኣብ ዘጋጠመሉ እዋን ንግዳያት ንምድሓን ዝነበረ ምውህሃድ ህዝብን ትካላት መንግስትን ዝነኣድ ምንባሩ ብምምልካት፣ ኣብ ንኡስ ዞባ ኣራዕታ ተጀሚሩ ዘሎ ምጥርናፍ ዓድታት ብዝያዳ ክድፍኣሉ ኣዘኻኺሩ። ብድሕሪ እዚ ባይቶ ብጨናፍር ሚኒስትርታት ኣብ ዝቐረበ ጸብጻባት ብዕምቆት ድሕሪ ምምይያጥ፣ ኣብ ዓመት 2012 ክትግበሩ ተወጢኖም ዘለዉ መደባት ብኣድማዕነት ንምስልሳል ዝሕግዙ ውሳነታትን ለበዋታትን ብምሕላፍ፣ ህዝቢ ከም ወትሩ ተሳትፎ ክዕዝዝ ጸዊዑ። ባይቶ ኣብ መወዳእታ ኣብቲ ዝሰላሰል መደባት ልምዓት ንምዕዋት ኣብ ምውዳብን ምምራሕን ህዝቢ ተርኡ ከም ዘዕዝዝ ኣረጋጊጹ። ኣብ መዛዘሚ እቲ ኣኼባ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ምጥርናፍ ዓድታት ንህዝቢ ዘርብሕ መሰረት ምዕባለ ምዃኑ ብምግላጽ፣ ብኣድማዕነት ንምትግባሩ ምምሕዳር ዞባ ኣድላዪ ምክትታል ከም ዝገብር ሓቢሩ።